ዝሰደድካዮ ገንዘብ እቲ ዝበሉኻ እንድሕር ዘየማለእዎ ከቢድ እዩ። ገሊኦም ከምኡታት ጽሒፎምለይ ኣለዉ። እዚ ከዓ ንጠጠው እንተዝብል ጽቡቕ ነይሩ ማለት ከምዚ ምጥላም ማለት እዩ ብሓጺሩ። ከምዝን ከምዝን ክንገብረልካ ኢና ኢልካ ገንዘብ ትቕበል፣ ሽዑ ከዓ ብኡ ገይሮም ይጠፍኡ ወይ፣ ያ፣ ጽናሕ፣ ሓንሳብ ጽናሕ እንዳበልካ ክስታይ ትገብር። ኣብ ከምኡ ሕጂ ንኣብነት ብኦንላይን እንድሕር ሰዲድካዮ ዝበለጸ እዩ። ካብ ናትካ ኣካውንት ክኸውን ኣለዎ ከዓ ማለት ኣብ ሕጋዊ መገዲ ማለት እዩ ብሓጺሩ ኦንላይን፣ ማለትስኒ ሪሲት ኣለካ። And of course ሓደ ክትፈልጡ ዘለኩም ትሕቲ መንግስቲ እንድሕር ኣለኻ ብኦንላይን ከዓኒ ብብዝሒ እንድሕር ሰዲድካ ከማን ኣብ ሕቶ ክትኣቱ ትኽእል ኢኻ። ከመይ ኣብ ከምኡ ከማን ምጥንቃቕ የድልየና እዩ። ፐርከ ዝኾነ ወይ ትቕበል እንድሕር ኮንካ እስራኤል ዘለዉ ኣሕዋትካ ወይ whatever ኣብ ካልእ ዓዲ ዘለዉ ብብዝሒ ገንዘብ እንድሕር ሰዲዶምልካ ካብ መንግስቲ ትነብር እንድሕር ኣለኻ ከማን እሱ ኢታት ክሕትተካ ይኽእል እዩ። ንምንታይ እዚ ገንዘብ፣ ክቆርጹልካ ይኽእሉ እዮም። ኣብ ከምኡ ከዓ ምጥንቃቕ የድልየና እዩ። And also